ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣብ ኢትዮጵያ ብዘጋጠመ መጥቃዕቲ ዝቐርብ ዘሎ ምክሳስ፣ ኤርትራውያን ናብ ክልል ኣምሓራ ዘለዎ ከቢድ ብድሆ ዝገልጽ ሓበሬታ፣ ኣብ ኢትዮጵያ ተመሓላሊፉ ዘሎ ሓድሽ ናይ ኩነታት ኣየር መጠንቀቕታ፣ ኣብ ሱዳን ብፕሬዚደንት ልኡላዊ ቤት ምኽሪ ተወሲዱ ዘሎ ዳግማይ ሓድሽ ውሳነ፣ ኣብ ናይጄርያ ዘጋጠመ ምህዳም ኣባላት ቦኮ ሓራም እውን ዝተረኣየሉ መጥቃዕቲ ቤት ማእሰርትን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ቀዳማይ ሚኒስትር ኢትዮጵያ ኣብይ ኣሕመድን ኣብ ክልል ኦሮሞ ዝንቀሳቐስ ንነብሱ ሰራዊት ናጽነት ኦሮሞ ዝብላ ብመንግስቲ ድማ ሸነ ዝብል መጸውዒ ሽም ዘለዎ ዕጡቕ ጉጅለን ንሓድሕዶም ይወቃቐሱ ምህላዎም ተገሊጹ። እዚ ሕጂ ዝረአ ዘሎ ንሓድሕድካ ምክሳስ ድማ ኣብ ክልል ኦሮሞ ደጊሙ ህይወት ሲቪላውያን ዘጥፍአ መጥቃዕቲ ተገይሩ ብምህላው እዩ። ብመንግስቲ ኢትዮጵያ ዝምወል ትካል ሰብኣዊ መሰላት ኢትዮጵያ ኣውፂኡ ኣብ ዘሎ ሓድሽ መግለጺ ከኣ እቲ ዝተፈጸመ መጥቃዕቲ ብሄር ዕላማ ዝገበረ እዩ ነይሩ ዝመስል ድሕሪ ምባል ኣብ ኦሮሚያ ቀለም ወለጋ ዝርከባ ክልተ መንደር 20፣ መንደር 21 ዝበሃላ ኣብ ሃዋ ገላን ዝርከባ ዓድታት ነበርተን ቀንዲ ተወለድቲ ብሄር ኣምሓራ ከም ዝኾኑ፣ ኣብዚ እዋን ከኣ ኣብቲ ከባቢ ወላ እውን ናይ መንግስቲ ኢትዮጵያ ኣባላት ጸጥታ እንተሃለዉ ክሕብኡ ተገዲዶም ምህላዎም ገሊጹ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ነቲ ዘጋጠመ ፍጻመ ኣመልኪቱ ነቲ ሸነ ኢሉ ዝጸውዖ ዕጡቕ ጉጅለ ነቲ ተግባር ፈጺምዎ ኢሉ ድሕሪ ምኽሳስ፣ በቲ ዘጋጠመ ናይ ሲቪላውያን ህይወት ክሳረ ከኣ ከም ዝሓዘነ ብምግላጽ እዩ ነቶም ግብረ ሽበራውያን ዝበሎም ዕጡቓት ክሃድንዎም ምዃኑ ዝተመባጽዐ። እዚ ይኹን እምበር እቲ ንነብሱ ሰራዊት ናጽነት ኦሮሞ ኢሉ ዝጽውዕ ዕጡቕ ጉጅለ ብመንገዲ ወሃቢ ቃሉ ኦዳ ታርቢ ገይሩ ነቲ ተግባር ንሱ ከም ዘይፈጸሞ ብምሕባር ነቲ ዝቐርበሉ ዘሎ ክሲ ክነጽግ እንከሎ፣ ኣብቲ ቅትለት ተፈጺሙሉ ዝበሃል ዘሎ ከባቢ ከኣ ክልተ ኣሃዱታት ሰራዊት ፈደራል ከም ዘለዋ፣ ንሰን ድማ እቲ ቅትለት እንዳኣጋጠመ ዝኾነ ከም ዘይገበራ ብምኽሳስ እዩ መንግስቲ ኢዱ ኣዋጣዊጡ ንቐበሎ ይመስሎ ኣሎ ክብል ተዛሪቡ። በዚ ከኣ መንግስትን እዚ ዕጡቕ ጉጅለን ንሓድሕዶም እዮም ዝከሳሱ ዘለዉ። ብኻልእ ወገን ድማ ሓደ ካብ ብሄር ኣምሓራ ምዃኑ ዝተገለጸ ኣባል ፓርላማ ኢትዮጵያ ነቲ ቅትለት ብፈደራል መንግስትን መንግስቲ ክልል ኦሮምያን ከም ዝተፈጸመ ዝገልጽ መግለጺ ድሕሪ ምሃቡ እቲ ጉዳይ ኣካታዒ ዛዕባ ክኸውን ኣገዲዱ ኣሎ። እቲ ዕጡቕ ጉጅለ ዝኾነ ሰራዊት ናጽነት ኦሮሞ ብወገኑ ኣውፂኡ ኣብ ዘሎ ዕላዊ መግለጺ ናጻ ዘይሻራዊ መርመራ ኣካል መጺኡ ክምርምር ከም ዝቕበል ሓቢሩ ኣሎ። ኣብ ክልል ኣምሓራ ኣለም ዋጭ ተባሂሉ ኣብ ዝፍለጥ ማዓስከር ስደተኛታት ዝርከቡ ኤርትራውያን ስደተኛታት ኣብቲ ከባቢ ብዝረአ ዘሎ ሓያል ዝናብ ኣብ መነባብሮኦም ከቢድ ብድሆ ይገጥሞም ምህላው ተገሊጹ። ብመሰረት ተረኺቡ ዘሎ ሓበሬታ ከኣ ኣብቲ ማዓስከር ዝርከበሉ ዳባት ተባሂሉ ዝፍለጥ ኣብ ሰሜን ጎንደር ዝርከብ ከባቢ ዝሃርም ዘሎ ሓያል ዝናብ ብዝሒ ዘለዎ ወሓይዝ ከምኡ ድማ ኣብቲ ብግቡእ ጌና ዘይተጻፈፈ ዘሎ ማዓስከር ኣብ ምንቅስቓስ ኣሸጋሪ ዝኾነ ጭቃ ብምፍጣሩ እቶም ስደተኛታት ዕለታዊ ናብርኦም ክመርሑ ናብ ኣመና ዝኸብዶም ኩነታት በጺሖም ምህላዎም ተገሊጹ። እዚ ኣለም ዋጭ ዝበሃል ማዓስከር ካብ ትግራይ ብሰንኪ ኲናት ክጉዕዙ ዝተገደዱ ኤርትራውያን ስደተኛታት ዝርከብዎ ኮይኑ ቅድሚ ሕጂ እውን ኣብዚ ማዓስከር ኣብ ወርሒ ሚያዝያ ሓደ ወዲ 35 ዓመት ኤርትራዊ ስደተኛ ብሰንኪ ሕጽረት ሕክምናን መጓዓዝያን ህይወቱ ክስእን ተገዲዱ እዩ ነይሩ። ብጀካ እዚ እውን ኣብ ተመሳሳሊ ወርሒ ማለት ወርሒ ሚያዝያ ኣብቲ ማዓስከር ብዘይተፈልጡ ዕጡቓት መጥቃዕቲ ተገይሩ ምንባሩ ውድብ ሕቡራት ሃገራት ገሊጹ ነይሩ እዩ። ከም ዝፍለጥ ኣብዚ እዋን ኣብቲ ከባቢ ጥራይ ዘይኮነ ኣብ ዝተፈላለዩ ከባቢታት ቀርኒ ኣፍሪቃ በቲ ሓደ ወገን 40 ዓመታት ተራእዩ ዘይፈልጥ ድርቂ፣ በቲ ሓደ ወገን ከኣ ብርቱዕ ዝናብ ዝሃርም ዘሎ ኮይኑ ኣብ ትግራይ ንኣብነት ኣብ ሰለኽለኻ ውሕጅ ህይወት 24 ዜጋታት ክወስድ እንከሎ ኣብ ኤርትራ ድማ ኣብ ዞባታት ጋሽ ባርካን ማእከልን ህቦብላን በረድን ዝተሓወሰ ብርቱዕ ዝናብ ጉድኣት ኣውሪዱ ነይሩ እዩ። እዚ ከምዚ ኢሉ እንከሎ ድማ ምስዚ ኣብ ኣለም ዋጭ ዝተረኣየ ብርቱዕ ዝናብ ብሓፈሻ ከኣ ምስቲ ኣብ ኢትዮጵያ ዝረአ ዘሎ ዝናብ ብዝተሓዝ ኢንስቲትዩት ሜቴዎሮሎጂ ኢትዮጵያ ካብዚ ወርሒ ዕለት 8 ጀሚሩ ኣብ ዘለዋ 10 መዓልታት ብርቱዕ ውሕጅ ስለ ዝህሉ ኣብ ማይ ኩዖታትን ኣጻድፍን ዝነብር ህዝቢ ጥንቃቐ ክገብር ከም ዘለዎ ሓቢሩ። እቲ ኢንስቲትዩት ካብ 8 ክሳብ 18 ሓምለ 2022 ንዝህሉ ትንበያ ኩነታት ኣየር ብዝምልከት መግለጺ ዝሃበ ኮይኑ ኣብቲ መግለጺ ከኣ ኣብ ቀዳማይ መፋርቕ ወርሒ ሓምለ ኣብታ ሃገር ንቡርን ኣብ ገለ ከባቢታት ድማ ነጎዳን በረድን ዝዓብለሎ ዝናብ ክዘንብ ትጽቢት ኣሎ ኢሉ ኣሎ። ብመሰረት እቲ ተመሓላሊፉ ዘሎ መጠንቀቕታ ከኣ ኣብ ዝቕጽላ 10 መዓልታት ዝህሉ ኩነታት ዝናብ ብርቱዕ ውሕጅ ከስዕብ ከም ዝኽእል እዩ ተገሊጹ ዘሎ። ኣቦ ወንበር ልኡላዊ ቤት ምኽሪ ሱዳን ጀነራል ዓብዱል ፈታሕ ኣልቡርሃን ነቲ ናይ ሓባር ፕሬዚደንትነት ንምፍራስ መደብ ስለ ዘለዎ ነቶም ሲቪላውያን ኣባላት ካብ ስልጣኖም ከም ዝወርዱ ገይሩ። ጀነራል ዓብዱል ፈታሕ ኣልቡርሃን ብስሉሳዊ ኣገባብ ብዝተገብረ ስምምዕ መሰረት ብፖለቲካዊ ሓይልታት ሃገራዊ ሓድነት መንግስቲ ድሕሪ ምምስራቱ ልኡላዊ ቤት ምኽሪ ከም ዝፈርስ ትማሊ ሶኑይ ኣፍሊጡ እዩ። ሱዳናዊት ጋዜጣ ሱዳን ትሪቢዩን ኣብ ዝሃበቶ ሓበሬታ ከኣ ሓላፊ እቲ ልኡላዊ ቤት ምኽሪ ዝኾነ ጀነራል ዓብዱል ፈታሕ ኣልቡርሃን ነቶም ካብ ስልጣኖም ዝተሰናበቱ ኣባላት ሎሚ ብወግዒ ካብ ስልጣኖም ከም ከም ዝተኣልዩ ከም ዝሓበሮም ገሊጻ። እንተኾነ ግን እቲ ምብራር ነቶም ብመሰረት ውዕል ሰላም ጁባ ናብቲ ሓበራዊ ፕሬዝደንትነት ዝተጸንበሩ ሰለስተ ኣባላት ዘየጠቓልል ምዃኑ ተገሊጹ ኣሎ። እቶም ካብ ስልጣኖም ዝተባረሩ ኣባላት ድማ ራጃ ኒኮላ፣ ሰልማ ዓብደልጀባር፣ ኣቡልቃሲም ቦርቱም፣ ዓብደልባቂ ኣልዙበይርን ዩሱፍ ጋድ ከሪምን እዮም። ብጀካ ኒኮላ እቶም ኣርባዕተ ኣባላት ነቶም ድሕሪ ዕልዋ መንግስቲ ብ25 ጥቅምቲ 2021 ዝተኣልዩ ኣባላት ሓይልታት ናጽነትን ለውጥን ዝተክኡ ሲቪላውያን እዮም ነይሮም። ንልዕሊ ሓደ ወርሒ እቲ ሓበራዊ ፕሬዝደንትነት ብዘይተፈልጠ ምኽንያት ስሩዕ ኣኼባታቱ ምክያድ ኣቋሪጹ ዝጸንሐ ኮይኑ፣ ኦጋር ዝበሃል ኣባሉ ኸኣ ዝሓለፈ ሰሙን ናብ ካርቱም ተመሊሱ ናብ ደቡብ ሱዳን ቅድሚ ምብጋሱ ንልዕሊ ሰለስተ ሰሙን ካብ ካርቱም ተበጊሱ ናብ ዞባ ሰሜናዊ ናይል እዩ ከይዱ ዝቐነየ። ምክትል ሓላፊ እቲ ሓበራዊ ፕሬዝደንትነት ዝኾነ መሓመድ ሓምዳን ዶግሎ ምስ እድሪስ ሓጀር ብምዃን ድማ ኣብ ግዝኣታት ዳርፉር ዑደት ብምግባር ዕርቂ ቀቢላታት ኣብ ምትብባዕ እዩ ዝርከብ። ሕብረት ኤውሮጳ ኣብ ኤውሮጳ ምስ ዘይሕጋዊ ምስግጋር ደቂ ሰባት ብዝተኣሳሰር 130 ሰባት ኣብ ትሕቲ ቀይዲ የእትዩ። ሮይተርስ ንፖሊስ ኤውሮጳ ብምጥቃስ ካብ 22 ሃገራት ዝመጹ 22,500 ኣኽበርቲ ሕጊ ኣብቲ ወፍሪ ከም ዝተሳተፉ ሓቢሩ። ብጀካቶም ብዘይሕጋዊ ምስግጋር ደቂ ሰባት ዝተጠርጠሩ ብኣጀንሲ ምቁጽጻር ዶባት ሕብረት ኤውሮጳ ዝምራሕ ሓበራዊ ሓይሊ ፖሊስ ልዕሊ 100 ግዳያት ዘይሕጋዊ ምስግጋር ደቂ ሰባት ናጻ ከም ዝለቐቐ ገሊጹ። ፖሊስ ኣብ ስግረ ዶባዊ ዳህሳስ ኣማኢት ናይ ሓሶት ሰነዳት መገሻ ከም ዝሓዘ እውን ገሊጹ ኣሎ። ኣብቲ ስርሒት ሓያሎ ሃገራት ኤውሮጳ ተሳቲፈን ነይረን። ቦዝኒያ ሄርዘጎቪና፣ ሞንተኔግሮ፣ ሰሜን መቄዶንያ፣ ሰርቢያ፣ ዩክሬንን ብሪጣንያን ይርከብአን። ኣብዚ ስርሒት 1 ሚልዮን ሰባት መርመራ ክግበረሎም እንከሎ፣ ብጠቕላላ 200,000 ተሽከርከርቲ ድማ ልዑል መጠን ዘይሕጋዊ ምስግጋር ደቂ ሰባት ኣብ ዝረኣየሉ ከባቢ ከም ዝተፈተሻ ተሓቢሩ። ኣብ ርእሰ ከተማ ናይጄርያ ኣቡጃ ኣብ ዝርከብ ቤት ማእሰርቲ ዕጡቓት ብዝፈጸሙ መጥቃዕቲ ኣባላት ቦኮ ሓራም ተባሂሎም ዝተጠርጠሩ ዝርከብዎም 436 እሱራት ከም ዘምለጡ ሰብ መዚ ገሊጾም። በቲ መጥቃዕቲ ኣስታት 879 እሱራት ሃዲሞም ዝነበሩ ኮይኖም፣ ካብዚኣቶም እቶም 443 ከም ዝተታሕዙ ወሃቢ ቃል ፖሊስ ኣፍሊጡ። ኣብ ሚኒስትሪ ውሽጢ ዓዲ ናይጄርያ ላዕለዋይ ሓላፊ ዝኾነ ሽያቡ ቡልጎሬ ብወገኑ፣ እቶም ዕጡቓት ኣባላት ጉጅለ ቦኮ ሓራም ከም ዝኾኑን ነተሓባበርቶም ንምፍታሕ ነቲ መጥቃዕቲ ከም ዝፈጸሙን ገሊጹ። ካብቶም ዝሃደሙ ገሊኦም ብፖሊስ ተታሒዞም፣ ገሊኦም ከኣ ብፍቓዶም ከም ዝተመለሱ እውን ገሊጹ ኣሎ። ኣብቲ ከባቢ ዝነበሩ ናይ ዓይኒ መሰኻኽር ድማ ኣብቲ ቤት ማእሰርቲ ኩጀ ተባሂሉ ዝፍለጥ ቤት ማእሰርቲ ከቢድ ነታጉን ድምጺ ጠያይትን ከም ዝተሰምዐ ገሊጾም። እቲ ቤት ማእሰርቲ ጥርጡራት ኣባላት ጉጅለ ቦኮ ሓራምን ፖለቲከኛታትን ዝርከብዎም ብዙሓት ፍሉጣት ሰባት ዝተኣስረሉ እዩ። ኣብ ናይጄርያ እሱራት ንምምላጥ ዝፍጸሙ መጥቃዕትታት ዝተለምዱ ኮይኖም፣ ካብ 2020 ጀሚሩ ልዕሊ 5,000 እሱራት ኣምሊጦም እዮም። እስላማዊ ጉጅለ ቦኮ ሓራም ኣብ ቤት ማእሰርታት ብዙሕ መጥቃዕትታት ፈጺሙ እዩ። ካልኦት ዝተወደቡ ገበነኛታት እውን ተመሳሳሊ መጥቃዕቲ እዮም ዘካይዱ። ብጀካ እዚ መጥቃዕቲ እውን ኣብ ሰሜናዊ ክፋል እታ ሃገር ዕጡቓት ኣብ ልዕሊ መካይን ፕሬዚደንት እታ ሃገር ተኹሲ ከም ዝኸፈቱ ክግለጽ እንከሎ፣ ፕሬዚደንት ናይጄርያ ሙሓመድ ቡሃሪ ግን በጋጣሚ ኣብተን መካይን ከም ዘይነበረ ተሓቢሩ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።